سلام هامي صنيحون كورا تختاتلتي نلوم على تسنب زورنا لكم عبالتات قريبنا لنا حديثي تختاتلتي قناتنا سبسكرايب لنا قبلكم تختاتلونا بحرمت كعتي شرارينا العلو تاز سراوي تግራይ بهزوز تصويعهم ابي احمد ابلع لسراوي تግራይ زخفتو هندبتاو متقعت خونات صعيبو العلو تمرح سراويتن منغسن تግራይ نهزص وسانه تاكيبهم تبايلهم اب كابتت معرب تግራይ استجمر خونات ابزح زوانو قرب مرقع كم زري ولا كواته تغلصه انتخونه غنا حمورا بخلا انفت قبيبا مهلاواز بصحنا حبريتا ملقيتلهم بزرزرو كقربيهم كاب مقله دما حدش محصنتا ابوتا هيمانوت تسميعلهم مرحي سرعت بلصقنا ابي احمد مس قتلتي هاص يوحنس تحاويرم نزبلهم ناي تግራይ مرحتي نهاجرو كم زخدعون كطفو كم زلوم تمالي ابزك كيدو قال محتت غليصوم نسو تاريخ هاص يوحنس خلته سمنات ابزي ملأ غزي كم مراسح ون تسميعلو بزرزر كقربيهم بايتا ጌታቸው ረዳ ዝምራሕ ፓርቲ ስምረት ነቲ በሓይታት ብልጽግና ኣብ ልዕሊ ኣርሚ ሰብዓ ዝተጀመረ ኩናት ሕወሓት ጀሚሩ ክብል ድሕሪ ምኽሳስ ንኣባላትን መራሕትን ሰራዊት ትግራይ ድማ መልእኽቲ ኣመሓላሊፎም ብተማሳሊ ብሽም ሓይሊ ሰላም ትግራይ ዝፍለጥ ዕጡቕ ምንቅስቓስ ከም ዝገብር ብሎም ዕለት ኣብ ዘውፅኦ መግለጺ ሓቢሩሎም ሰራዊት ትግራይ ብብልጽግና ዝተኸፈተ መጥቃዕቲ ግብረ መልሲ ብምሃብ ዓውታት ከም ዘመዝገበ ካብ ግንባር ዝወፁ ዘለዉ ጸብጻባት ኣመላኺቶም نايزيوم من خالوت معبالتات حزي بزرزر كنسمعكم هناك سامود اتام سنه صنيحهم كتكاتلوا بخبر عدمكم تمالي اوكاتات معرب تግራይ ዝተጀመረ خونات ድሕሪ 9 ሰዓት ናይ ትካብ ሰዓት ኣቋጽራ ቁሩብ ምርጋዕ ከም ዘርአን ኣብዝሕ ዝዋን خونات ደው ኢሉ ከም ዘሎን እንትኾነ ግና ወታደራዊ ትኩሳት ይቕጽሉ ከም ዘለው ተገሊጾም ትማሊ ኣብ መንጎ ሓይልታት ፌደራልን ትግራይን ኣብ ኣጋው ጋሕታ ዝጀመረ خونات ክሳብ 9 ሰዓት ድሕሪ ቀትሪ ዝተኻየደ እንትኸውን ኣብዝሕ ዝዋን ሰራዊት ፌደራልን ከተማ ሕሙራ ብኸቢድ ጸጥታዊ ዓጽዋ ከም ዘሎ ጸብጻባት ሓቢሮም بتوسخون اب رايا جنبارات زلو حالتات تفاطيطون كم زلون حزبي كابتات ببزحي هادم كم زلو صبصابات وازيما راديو املخيتهم اتي صبصاب مزخخر عين تمركيسو كم زحبرو سراويت مكلغال فيدرال نكتما حمورا كاب دغن وشتن عاصوا كم زلون ناب حمورا متاون بر كابتا كتما موصا بطبقي تخلخلو مهلاون بوليسن سراويتن اب متو كيلاتات حمورا حدشتي ناي فتشان اوطاطات زرغحهم كم زلون نمنقصاص سبن تشكركرتن تطاو بلومم كم زلو فلفلات حبريتا مغليصم زلام حرستو وناب سرحم كي خدو تخلخلهم كم زلو يو تحبريتا ملخت زلام ازهم زلن هالو دما كاب جنبر رايا وسنات عفارنا محرن تግራይን حالتات فيدرالن حالتات تግራይን ابازيو قربار تفاطيطهم كم زلو صبصابات املخيتهم يم حزبت اكبابي خونات كجمري بزول سغات طريتو حيزو ببزحي نابرا ياقوبو ولدا دسيني هادم كم زلو صبصابات وازيما راديو زحبر ازهم زلن هالو كاب جنبر معرب تግራይ حدش معبالتات እና ተሰምዑ قصلهم زلوم حالتات بلصقنا ኣብ ልዕሊ ሰራዊት ምክልኻል ትግራይ ጀሚሩ ዝነበረ መጥቃዕቲ ሰራዊት ትግራይ ኣብ ዝሃቦ ግብረ መልሲ ዓውታት ከም ዘመዝገበ ጸብጻባት ኣመላኺቶም ካብቲ ከባቢ ዝወፁ ዘለዉ ሓበሬታታት ከም ዘመላኽቱ ሓይልታት ብልጽግና ኣብ ልጉዲ ማይካድራን በዝሒ ዘለዎ መዳፍዕ ተኺሎም ከም ዘለዉ ኣብ ዝሕዚ እዋን ከቢድ ወታደራዊ ትኩሳት ሰፊኑ ከም ዘለውን እዩ ጸብጻባት ዝገልጾም ኣብ ከባቢ ሕሞራ ካሕሳይ በራ ሆስፒታል ናብ ኣስታስ 24 ዝጽጉዑ ቁስላት ናብቲ ሆስፒታል ከም ዝኣተውን ካብኣቶም እቶም ሰለስተ ድማ ማዕረግ ዘለዎም ከም ዝኾኑን እዩ ተገለጸ ብተማሳሊ ድማ ኣብ ዲቪዥን ማዕረግ ሆስፒታል ከባቢ 105 ቁስላት ጸላኢ ከም ዝኣተው ፍልፍላት ሓበሬታ ገሊጾም እዮም ብርክት ዝበሉ ቁስላት ክሳብ ትማል ኣማስዩ ናብ ሆስፒታል ካሕሳይ በራ ይኣትዉ ከም ዘለውን እንተኾነ ግና እቲ ከባቢ ውሑስ ኣይኮነን ብዝብል ገምጋም ናብ ካልኦት ከባብታት ንምዝዋር መደብ ከም ዘሎን እዩ ዝተገለጸ ማዓት ሰራዊት ተወዲዩ ናይ ጸላኢ ባዕሉ መጽዩ ኣብ ኣተረፍሪፉ ባዕሉ ብድሮን ጀሚሩ ብድሮን ጥቃዓት ምስተጀመረ እቲ ናይ ድሮን ንዓና ሓድሽ ኣይኮነን ድሮን ከም ተጥቅዕ ድሮን መስዋዕትነት ከም ተኽፍል ዝፈልጥ ተን ድሮን ከመይ ጌርካ ከም ዝወርዳውን ዝፈልጥ እዩ ድሮን ዝመጻ ፀረ ድሮን ምስ ጀመረ ድሮን ንህናውን ምኻድ ምስ ጀመራ ናይ ድሮን ውቅዒት ኣይፈልጥዎን ገና እዮም ሕዚኦም ጀሚሮም ተሄድማ ዝመጸ ሽዑ እዩ ንመጀመርያ ግዜ ኣብ ድሮን ዝውቅዕ ዘሎ ናይ ኢትዮጵያ ሰራዊት ቀልደ ይኮነ እንደልናኩም ከምቲ ማለይ ኮንና እንደልናኩም ከምቲ ማለይ ኮንና ኢሎም ክጃሃሩ ከለው ከምቲ ማለይ ኮነን ሰራዊት ትግራይ እውን ኢሉ መሪሕነት ትግራይ እቲ ግልጽ ክነግሮም ከለኹ ርድኡ ነይርዎም ከምቲ ማለይ ኮንና ድሮናትን ከይደን ኣብዚ ደስ ይኽብሎ ዝግብኦም ህዝቢ ትግራይ ደስ ክብለና እዩ ዝግባእ ክንኮርዓሉ እዩ ዝግባእ ናይ ሰራዊት ትግራይ ብቕዓት ኖርማል ሰራዊት እግረኛ ሰራዊት ናብ ኮማንዶ ምቕያር ጥራሕ ኣይኮነን ኣድላይ ዝበሃል ጽዋር እውን ሒዚ ድሮናት ናቶም ተኩሰን ከመይ ከም ዘውርድዎንን ከመይ ከም ካብኣተን ዓርሶም ከም ዝሕልውን ዝፈልጡ ሰራዊት ትግራይ ኣይደንገጹን እቶም ንመጀመርያ ግዜ ውቅዒ ድሮና ዝጠዓሙ ግን
كما إلى مهاديمهم سراويت أو تحمششة نالواش officially خجلت أنت حالي وح قلت سويم سراويت تقرأ قلت أنت إلى مناون كن قلتينا جن مني تزهدمه مني تتحمششة جن كم تازو لكم زلوا خيا نزيو مرتع زغون كنقرأكم مرتعنا بناي موتاتهم فيديو فوتو بناي قصلاتهم بزحي بناي مروخاتهم بزحي إنا خنقلت خندزي إلى خقلت أيضا مخنياتو حتى النون سلازغل مالت مقصر زي بلو قوطير كازي يودع موت أو تحمششة قوطير كازي يودع قصل سكاحز الساقة زلو قن ياو عدمن سراوي تقراي يحكموهم ما عاتمرو خلو أصوارونكم حزي كونزي خوينو زخده بنايناتنا إلما كنا ناي فيسبوك بوست فيسبوك سعيرو سلزوا علينا عنا من امساقام يولن تحقق نرد لنا نقرقن زوم صلوت يولن حسيهم فيسبوك سلز حسو لوتهم سيخون نسومكم يولن نحنا تحقق نداك قال عنا نخيل حادا غنحزو زلنا قن اتن زمس امر تعمل انت نحز قلصن زلخ اوصو انتلكم نخنوص نخل سئلتات فيديوهات ناي موتات ناي مرخات ناي قصلات ناي صور زون قلصن غينا جن كاب سراويت تግራይ مستعززه خجلص كلون كገልጹን ዝኽእሉ መሃብ ወሳኒ ተጠፋኒን ካኸም ብዕራይ ቆውዒ ይኮነን ዝኽእል ሓቢርካ ይስራሕ እዚዩ ንመራሕትና እዩ ስለዚ ናይ ሰሜን ምዕራብ አዛዚ ናይ ሰሜን ምብራቅ አዛዚ ሰፋ ሸኮልውን እዚ ምስ ሰምዐ ብር ነበለ ንዓፋር ይመጽኹን መጽኢና እዚ እቶም ምሩኻትን ቁስላትን ሞታትን أوصوهم استهال خوصيهم حدا خنحزة زلنا وزيجن عقم سينهم بر حزب تكراي زودولو حزب تكراي زصنتولو علامة حيزهم زمص صلاة السلز خونو حزبون كوينات زخافتلنا سم عقم ترحيهم كتفونا زداريو نسم نحنا تعباي دليتنا مريتنا مملاسيا لا لونتنا مخباريا تفنقلتنا مملاسيا ازيو حق منقص فقدلنا علم اتردعلنا بعلنا ون فتصوم نواغان عداغان زي نقربوي صلاون فلطي بتوسخون امرار حسراويت بلصقنا اب دغ عولقايت ابيا دجنا فولي بوتا زبان چدنا زبحل غوبن اب طابياتات دبر مريم ولل غزا بوتا كتحازالو الوم انفت كم زنصرو امنات حبريتات غليصمالون از خمزي لنحلو العلواي سنترال كوماند سراويت مكلخال تግራይ ናብ ህዙ አኺባ ከም ዝኣቶ ተገሊጾም ምንጭታት حبريታ ከም ዝሕበርዎ ፖለቲከኛታት ዝሓወሰ አኺባ ማእከላይ ኮማንድ ኣብ አክሱም ይዘት ከም ዘሎ አመላኺቶም ድሕሪ መጥቃዕቲ ሸረሪና በህዙ ዝተኣክብ መራሕቲ ትግራይ በቀጸላ አንፈት ክዝቱ ምዃኖም እውን ተገሊጾም ጎጃምን አይጠቅምም ይህ ህዝብ በአፄ ዮሐንስ ጊዜ በነበረው ሁኔታ ምን እንደደረሰበት ያቃል አፄ ዮሐንስን ለማጥቃት የመጣ ኃይል አፄ ዮሐንስን ህይወት የነጠቀ ኃይል ለምን መጣ ብለው ሳይመዝኑ ሄደው ጋብቻ ፈጠሩ ሰዎች ኢትዮጵያን የጂኦግራፊክ እስረኛ አድርገዋታል أبي أحمد أبو العلا ዮሐንስ ከካይዶ ጽንሐ ናይ ታሪክ ሕደትን ጸለመን በመቀጻል መራሕቲ ትግራይ ምስቶም ህይወት ሃፄ ዮሐንስ ዝቀተሉ ኃይልታት ተሰሊፎም ንኢትዮጵያ ጆ ሒዞም አለው ክብል በመግላጽ አዘራራቢ መደረ አስሚዕሎም أبي أحمد مسامحራ ሚድያ ዘካይዶ ቃለ መሕተቱ ንስው ጀግና ሃፄ ዮሐንስ ረብዓይ ምስቶም ሕዚ ትግራይ ዝመርሑ ዘለው አካላት አወዳዲሩ መርዚ ክዘርእ ተሰሚዑ أبي أحمد ሕዚ ዝርከብ መራሕቲ ትግራይ ሃገሩ ምስ ቀሰልቲ ሃፄ ዮሐንስ ዝተሓበሩ አካላት ከም ዝተኸድዐት ገሊጾም نتجارو دما مسقتل تقوم التمحازو كبليو أزرار بمدرة أسمع زلام هيوت هذا يوحنس مزبل عين يدربوش حيلة تحبابيرهم أنصار عدس عبازة نعوتها دراو تمرات كم مسروتو دحر مجلس رمام اتينا قدم زنبرة محزنته ون يتبع أفدق بحرك كي تركب بمعنقاف بوتري تخبي باك تترف صنحته المخنات بسنك مرحة تجرا كبليو خسيس زلام نسو سيخو ازو مرحتي نيتيبيا نا جغرافي اسور غيرو مالو كبل دحر مغلاص ازي خون تازيق قير انت خوينو ازو مرحت زيوم كطفو كمزلوون بغلصي تزاريبولو ابيب نسو سيخو اتي بوغن ماخلاي منغست تجميرو زلو وتادراو منقسقاسن كقصل مخانو انفيتيم اتي وفري شرايط تباهيلو صواع زلو سلتي نتغراي من السودان زلو واركب بمقراصن كاب كل وغن بمخباب داغماين منبرخ زعلم مخانو دما كابتي قال محتت يرغاغصيون
بايتا ጌታቸው ረዳ ዝምራሕ ፓርቲ ስምረት ንሕወሓት ብምኽሳስ መግለፂ ሂቦም ፓርቲ ስምረት እዚ ኹና እዚ ንህዝቢ ትግራይ ዘድልዮን ዘይተጸበዩን ክብል ድሕሪ ምግላጽ ነቲ ግጭት ዝወልዐ እቲ ድሕሪ ዝተረፈ ሕወሓት ክብል እዩ ኸሲሱ ዘሎ መራሒ ፓርቲ ስምረት ጌታቸው ረዳ ንሰራዊት ትግራይ ንህዝብን ኣብ ዘመሓላለፉ መልእኽቲ ናብ 4 ኪሎ ንምምላስ ዝግበር ሕልሚ ጠጠው ይበል ዝበለ ኮይኑ እዚ ኣካይዳ እዚ ንመጻኢ ትግራይ ኣብ ዓብዪ ወጥሪ ዘእቱ ክብል ይገልጽዎም ፓርቲ ስምረት ኣብ ዘውፅኦ ህፁፅ መግለፂ መን ከም ዝጀመሮ ንምፍላጥ ነቲ ሕወሓት ተቐዲሙ ዘዳለው መግለፂ ካብ ምስማዕ ናይ ሳተላይት ውፅኢትን ገለልተኛ ሓበሬታን ምጽባይ ይሓይሽ ክብል ነቲ ሕወሓት ዝሃቡ መግለፂ ሓሶት ክብል ነፂግዎ እዩ ፓርቲ ስምረት እዚ ሕዚ ተጀሚሩ ዘሎ ኩናት ብድሌትን ውጥንን ወፃኢ ሓይልታት ዝምራሕ ምዃኑ ድሕሪ ምግላጽ ሕወሓት ንስምዕነት ፕሪቶርያ ብምጥሓስ ነቲ ሕጋዊ ዝነበረ ጊዜያዊ ምምሕዳር ብሓይሊ ገልቢጡ ዘይሕጋዊ ምምሕዳር ድሕሪ ምምስራቱ ሕዚ ድማ ግዛእታዊ ሓድነት ንምምላስ ብዝብል መሸፈኒ ሓድሽ ኩናት ደጊሱ ከም ዘሎ ይኸሲሶም ጌታቸው ረዳ ንኣዘዝ ሰራዊት ትግራይ ኣብ ዘመሓላለፉ መልእኽቲ በአልቡርሃን ቡፋኖን ካብ ኩሉ ንላዕሊ ድማ ብሻዕብያ ተመሪሕኩም እትገብርዎ ፍሪ ንህዝቢ ካብ ሓደጋ ወፃኢ ዝህቦ ረብሓ የለን ክብል እዩ ገሊፆም ጌታቸው ረዳ ሰራዊት ትግራይ ክሓስቡ ዝግባእ ጉዳይ ህልውና ውሕዳት መራሕቲ ሕወሓት ዘይኮነስ ህልውና ህዝቢ ትግራይ ክኸውን ይግባእ ክብል ገሊፆም ንህይወትኩምን ኣካላትኩምን ዝፀውቱ ዘሎ ኣካላት ይኣክል ክትብልዎም ይግባእ ክብል ድማ ገሊፁ እዮም بتماثل ون سرعة بلصقنا قبل على سراوي تجري 47 هندبتها متقعتي بمفصام دغماي خونات ابزول على الاوان ابا اديس ابا اب سلطان تصقيعم زلو تغارو حيلتات اب كندي نحزبهم زحلقو نمتقعتي ابي احمد كطابقون نتارخن مورالن حزب تجري شرشر تكبارات يفصوم مهلاو من حدነት حزب تجري خبير فتن ايو تبهلهم دكتور ابراهام بلاين بروفيسور كندا قبر هوتن نتي نتجراين تجراوين نمطفاء بقلص يسرح سرعة بلصقنا بموغان نحدነት تجري زفتات المغلطات كهبو امشميم أبراهام بلاينتي بوغن تجري زقبر زول من قصاص عبدان كبل كجلسن كله نتي نخلت عامتات تجري زكاز على سرعة بلصقنا قنافة وسلام جيرو كقربو فتينون بتماثل ون بروفيسور كندي قبر هوت بتزاز شعبي زكاير زولو زبالو خناس دو كبل استمحصنا خوينون حوحات دما صار سلام كبل خونين واميوم كندي قبر هوت سراوي تجري عدكو كفتحن نابتي نسوس صوعون اي سرعة بلصقنا حيل سلام تجري كصنبريو صاوعي تقريبهم እዞም ሰበስልጣናት እዚኦም ህዝቢ ትግራይ ብጥሜትን ሰነድ መድሓኒትን ህዝብና ተሰቃየ ሊዕሊ ስርዓት ብልጽግና ነቲ ስርዓትን ምክልኻል ቀዳሞት ኮይኖም እዮም ተሰሊፎም ዘለዉ እዚ ተግባር እዚ ሓድነት ተጋሩ ብከቢድ ዝሽርሽር ከም ዝኾነ እዩ ዝተገለጸ እዚ ከምዚ እናሃለወ ትግራይ ሓይሊ ሰላም ዝተባሃለ ዕጡ ነቲ ገበነኛ ክብል ዝፅውዑ ሕወሓት ንህዝቢ ንኻልኣይ ግዜ ናብ ኩናት የእትዎ ከም ዘሎ ብምኽሳስ ኣብ ሸረሪና ዝጀመሩ ኩናት ምሕፀረ ዕድሚኡ ክኸውን ከም ዝኾነ ክብል ድሕሪ ምግላጽ ንመናእሰያት ትግራይ ንዲያስፖራ ኢሉ እውን ኣዴታትን ንፌደራል መንግስትን ጻውዒት ተቕሪቡሎም منسين حزب تجري نحوحات حبريتان حاجة زمورالن بزي مهاب أوجن حيل سلام بمسلاف نفسهم كحلوي جباز بلا خينو بتماثل دمات كالات هايمانوت دليت لوتي نتي جبنيا كبل زجلس أو جلة بتخننون قالسهم كحيلو نيو طويعم عديتات تجري دكان كابخونات كحلوة عطوات ون سلطان حدا جلة لهم كاب كنتو موت نفسهم كتحنو إدم كهوي جبا كبليو جليت زلام መንግስት ፌደራል ንህዝቢ ትግራይ ካብ ናይ ውሽጢ ስቃይን ግዳማ ወረርትን ናይ ምክልኻል ሕገ መንግስታዊ ግቡእ ኣለዎ ክብል ዝበለ ኮይኑ ነዚ ክዋፅኦ ይግባእ ክብል እዩ ጻውዒት ስጉምቲ ኣቕሪቡ ዘሎ ኣቦታት ሃይማኖት ትግራይ ምሕፀንታ ኣቕሪቦም ጉባኤ ትካላት ሃይማኖት ትግራይ መንግስት ስዑድ ዓረብ ህጹጽ ምሕፀንታ ብምቕራብ ታሪክ ነጋሽ ይዘከር ኢሎም ኣብ ስዑድ ዓረብ ተኣሲሮም ናይ ሞት ፍርዲ ተበይኑሎም ዘለዉ ዜጋታት ብተኸታታሊ ይቕተሉን ኣብ ስዑድ ዓረብ ተኣሲሮም ናይ ሞት ፍርዲ ተነቢሩሎም ዘለዉ ዜጋታት ብተኸታታሊ ይቕተሉ ምህላዎም ጸብጻባ ዘመላኽቱ ኮይኖም ጉባኤ ትካላት ሃይማኖት ትግራይ ድማ መንግስት ስዑድ ዓረብ ልባም ምሕፀንታ ኣቕሪቡሎም እዞም ናይ ሃይማኖት ኣቦታት ከም ዝገልጽዎ እዞም ዜጋታት ንጥፋእ ዘይኮነስ እንጀራ እዮም ተሰዲዶም ብምባል መንግስት ስዑድ ዓረብ ነቲ ኣብ ትግራይ ዘለዎ ጥንታዊ ታሪክ ነጋሽ ብምዝካር ምሕረት ከምብረሎም ተማሕፂኖም ኣሎም ጉባኤ ትካላት ሃይማኖት ትግራይ ኣብ ዘውፅኦ መግለፂ ካብ ስዑድ ዓረብ ስማዕ ዘሎ ዜና ቀትለ ዜጋታት ኣዝዩ መደንገፂ እዩ ክብሉ ዝገልጹ ኮይኖም እቶም ኣብ ጽኑዕ ፍርዲ ዘለዉ ዜጋታት ሓደ ብሓደ እናወፁ ይቕተሉ ምህሎም ዝለፀ እቲ ጉባኤ እዚ ኩነታት እዚ ነቶም ብናፍቆት ደቆም ዝጽንበዩ ዘለዉ ወለዲ ኣብ ከቢድ ስነ ኣእምሮኣዊ ጭንቀትን ሓዘንን ኣውዲቕዎም ከም ዘሎ እዩ ኣፍሊጦም ዘሎም እቲ ጉባኤ ኣብ ዘውፅኦ መግለፂ እዞም ኣብ ፀገም መውዲቖም ዘለዉ ዜጋታት ካብ መረበቶም ዝረሓቑ ንእከይ ተግባር ወይ እውን ጥፋኣት ኢሎም ዘይኮነስ ንባዕሎም ስድራ ቤቶምን ዝኸውን እንጀራ ንምድላይ ምዃኑ እዩ ገሊፆም መንግስት ስዑድ ዓረብ ነቲ ምስ ነጋሽ ዘሎ ምትእስሳር እስልምና ትግራይ መሰረት ብምግባር እቶም ውስጥ ጽበይ ዘሎ ዜጋታትና ምሕረት ክለግሰሎም ብሽም ፈጣሪ ንምሕፀን ኣለና ዝበሉ ኮይኖም እዚ ጻውዒት እዚ ነቲ ጥንታዊ ናይ ክልቲኦም ህዝብታት ሕውነታዊ ዝምድና መሰረት ዝገበረ ዲፕሎማስያዊ ምሕፀንታ እዩ ክብል ገሊፆም ስለዝኾነ እውን ሚኒስተር ጉዳያት ወፃኢ ኢትዮጵያ መንግስቲ ኢትዮጵያ ነዚ ጉዳይ ብምቁራጽ እዞም ዜጋታት ምሕረት ረኺቦም ዝመጽሉ መንገዲ ከመቻች ይግባእ ኢሉ ማሕበረሰብ ዓለም ትካላት ሰብኣዊ መሰላት ነዚ ኣሰካፊ ኩነታት ብምርዳእ ድምፂ ክኾኑ ክልምኑ ጻውዒት ተቕሪቦም እዚ ቅትለት እናቐጸለ ስለዝኾነ ካብ ፖለቲካዊ ጸቕጢ ወፃኢ ብሃይማኖታዊ መንገዲ ዝግበር ምሕፀንታ ንልቢ መራሕቲ ስዑድ ዓረብ ክትንክፍ ዝዓለመ ምዃኑ እውን ተገሊጹ እዮም መንግስቲ ኢትዮጵያ ኣብዚ ጉዳይ እኹል ስራሕ ኣይሰርሐን ዝብል ወቀሳታት ኣብ ዝቐርበሉ ዘሎ እዋን እዩ ትካላት ሃይማኖት ትግራይ ባዕሎም ቀጥታዊ ጻውዒት ገይሮም ዘለዉ كبرات تخطاتلتي نلوم على تسنبت نابخم زحرنا يمقدستي مع والدات نزيهم مثل نيروما حبير خلاص تلاتنا حما زينا نمسكن شانلنا سبسكرايب نتاقبرخون كتكاتولون عدمكم